ዝኽርታ ዜማ። እንተ ዝብሎ ዶ ምሓሸኒ? ክቡራት ተኸታተልቲ ዝኽርታ ዜማ፣ ኣብ ዝሓለፈ መደብ ዝተፈላለየ ጽሑፍ ክንከታተል ቀኒና። ሓንቲ ሓፍትና ዘዕለለትኒ ዝኽርን ምኽርን ሒዘልኩም ናባኹም መጺአ ኣለኹ። ከምቲ ልሙድ ጸሚቐ ኣዳልየ ናባኹም ከብሎ እየ። ምሳይ ክትሓብሩ ድማ ዕድመይ እዩ። ስመይ ምንጋር ነዚ ዘለኹዎ ሓዳር ጸሎ መታን ከይከውን ምንጋር ይትረፈኒ። ኣብዚ እዋን ኣብ እስራኤል እየ ዝቕመጥ ዘለኹ። ቁሩብ ንድሕሪት ምልስ ኣቢለ ዶ ከዘንትወልኩም? ኣብ ኤርትራ ክመጽእ ከለኹ ትሕቲ ዕድመ እየ ነይረ። ኣብ መዓስከር ከለኹ እየ ድማ ምስ ሓደ ሳይሞን ዝተባህለ ወዲ ምሕዝነት ዝጅምር። ሳይሞን ኩሉ ነገሩ ዝስሕብ ወዲ እዩ። ዋላ እውን ቅድሚኡ ብዙሕ ምስ ኣወዳት ይወጽእ ስለ ዘይነበርኩ፣ ምሉእ ብምሉእ እዩ ተቖጻጺሩኒ። ኣፈይ ከፊተ ግን ፍቕረይ ክገልጸሉ ድፍረት ኣይረኸብኩን። ንሱ እውን ከምቲ ዝድለ ድፍር ኢሉ ንድሌተይ ተረዲኡ ዕድመ ኣየቕረበለይን። ኣብ ምሕዝነት ማሚቕና እንዳተጓዓዝና ከለና፣ እስራኤል ዝነበሩ ኣሕዋተይ ናብዛ ዓዲ ክትመጺ ኣለኪ ኢሎም ይርብሹኒ። ኣነ ግን ነታ ናይ ልበይ ከየውጻእክዋ ክመጽእ ኣይደለኹን። ሳይሞን ግን ክሕግዘኒ ኣይከኣለን። ሎሚ ከይነገርክዎ ኣይምለስን እየ ይብል እሞ፣ ፈጺሙ ስለ ዝኸብደኒ ድማ እቲ ክብሎ ዝሓሰብኩ ተዘርዚሩ ከይበልክዎ ገዛ ይምለስ። ንእስራኤል ምብጋሰይ እንዳነገርክዎ እውን፣ ዓዲ ክቕይር ምዃነይ እንዳነገርክዎ እውን ዝኾነ ክብል ኣይረኣኽዎን። ተስፋይ ጸንቂቐ ብኣሕዋተይ እውን ይርበሽ ስለ ዝነበርኩ ናብ ሓሳቦም ተሰማሚዐ። ንሳይሞን ገዲፈዮ ንእስራኤል መጺአ። ኣብቲ ፈለማ ደጋጊመ ይድውለሉ ነይረ። ብቓሉ ዝኾነ ከይተዛረበ ግን ደርፊ ጥራይ እዩ ዘስምዓኒ። ደርፊ እሞ ኣነ እንታይ ክገብሮ? ኣብዚ ዓዲ ምስ ኣተኹ ኩሉ ነገር ምቕባል ኣብዩኒ። በቲ ናቱ ናፍቖት፣ በቲ ድማ ጽምዋ ነብሰይ ከም ድላዮም ኣባሳጨውዋ። ደጋጊመ ደዊለሉ ዝኾነ ተስፋ ኣይሃበንን። ዝተቐበለትኒ ዓባይ ሓፍተይ ባዕላ ሰብኣያ ኣማጺኣ ግድን ክትምርዓዊ ኣለኪ፣ ኣብዚ ዓዲ እንተ ደኣ ዘይተመርዒኺ ሰላም ኣይህቡኽን እዮም ኢላ ክትርብሸኒ ጀሚራ። ፍጹም ኣይከውንን ኢለ ኣበያ። ንሳ ግን ኩሉ ስለ ዝወደአቶ ግድን ትብለኒ። ንዓብዪ ሓወይ ምስ ነገርክዎ፣ ስለምንታይ ከምኡ ትብልያ? እንታይ እያ ኸጻቢባትልኪ ኢሉ ተቋይቕዋ። ንሳ ግን ዋላ ንዕኡ ኣእሚና ብዘይ ድሌታ ንዓይ ጸቒጦም ሕጸ ገይሮም። ኣብ ሓደ ቦታ ናይ ቤተሰብ ምልላይ ተገብረ። ኣብቲ ምልላይ ምስ ተወድአ ኩሎም ምስቲ ዝተመርዓወኒ ሰብ ገዲፎምኒ ኸይዶም። ንሱ ድማ ብታክሲ ሒዙኒ ምስ ተበገሰ ንገዛይ ዝወስደኒ እዩ መሲሉኒ ነይሩ። ለካ ንሱስ ምስ ሓፍተይ ተሰማሚዑ እዩ ንገዝኡ ዝወስደኒ ነይሩ። ናበይ ደኣልካ ኣምጺኻኒ ምስ በልክዎ፣ ካብ ሎሚ ንነው ሰብ ሓዳር ኢና ኢሉኒ። ዋላ ሓንቲ ክገብር ኣይክእልን እየ። ኣብቲ ዓዲ ጋሻ ስለ ዝነበርኩ፣ ዋላ ሓንቲ ቦታ እውን ስለ ዘይፈልጥ፣ ኣበይ የእትዩኒ ፈጺሙ ሓርቢትኒ። ካብቲ ገዛ ወጺአ ክጠፍእ ተዘይኮይነ፣ ሓንቲ ፍታሕ ከምጽእ ኣይክእልን እየ። ንሓፍተይ ደዊለ ምስ ነገርክዋ፣ ካብ ናቱ ዘይፍለ ሓሳብ ሂባትኒ። ዝርድኣለይ ዘይብለይ፣ በይነይ ኣብ ዓራተይ ኮይነ ንብዓተይ ኣፍሲሰ። ንእሽተይ እውን ስለ ዝነበርኩ፣ ኩሉ ነገር ኣጨኒቑኒ። ድሕሪ ክልተ ሰሙን ኣቢሉ ዝኸውን፣ ሒዙኒ ናብ ሓፍተይ ከይዱ። ምስ ሓፍተይ እውን ክንደይ ባእሲ ኣሕሊፍና። ሮማይ፣ ሓንቲ ዝነበረትኒ ኣማራጺ ምስኡ ምቕጻል ጥራይ እያ። ዋላ ሳሚ እውን ተስፋ ከሊኡኒ እዩ ነይሩ። ከምዚ ኢልና ሓዳርና ቀጺልና፣ ኣነ ክልተ ቆልዑ ወሊደ ኣለኹ። በዓል ቤተይ እውን ጠባዩ ዝምርር ኣይኮነን። ባዕለይ ስለ ዘየምጻእክዎ ግን ኩሉ ግዜ ኣብ ርእሰይ ምቕባል ይኣብዮ። ገለ እዋናት ኣብ ንባእሰሉ ኣማሪረ ሓፍተይ ይረግም። በቲ ኮይኑ በቲ ናተይ ዕድል ከምዚ ይመስል። ሕጂ ክብሎ ደልየ ዘለኹ ግን ኩልና ደቂ ኣንስትዮ ብባህሊ ተጸቒጥና ኣብ ድሌትና ክንነብር ዕድል ዝሰኣንና ኣለና። እተን ንኣሽቱ ኣሕዋትና ክመሃርኦ ዝደልዮ እንተሎ ኩሉ ነገር ኣኣብ ግዜኡ ክትረኽብኦ ኣለክን። ንድሌትክን ተሰውኣ። ኣብዚ እዋን ንሳይሞን የፍቅሮ ከም ዝነበርኩ ምስ ነገርክዎ፣ ንሱ እውን ፈሪሕኒ እምበር ከም ዘፍቅረኒ ገሊጹለይ። ሕርር ኩምትር ኢለ። ግዜ ምስ ሓለፈ ግን እንታይ ይዓብስ? ኣብ ዝኾነ ግዜ ንስኻ ድሌትካን ሓሳብካን ምሽ ትገልጽ፣ ዝጸንሓካ ድማ ረጊእካ ትርእዮ። ግድን ዝደለኻዮ ክኸውን ኣይክእልን እዩ። ድሌትካ ብምግላጽ ጥራይ ዕግበት ኣለዎ። ኣሕዋተይ፣ ሓደራኽን፣ ኩሉ ድሌትክንን ሓሳብክንን ብዘይ ቀልዓለም ግለጻ። ፈሪሕኽን ወይ ተሰኪፍክን ሓፊርክን ትሕሰምኦ ነገር ንዘለኣለም በሰላ ኮይኑ እዩ ዘሳቕየካ። ኣብ ተፍቅራሉ ግዜ ትዕቢትን ስክፍታን ገዲፍክን ነቲ ትደልይኦ ሓሳብክን ግለጻሉ። ዓለም ክትመልኣልክን ተቓለሳኣ። ብርግጽ ኩሉ ነገር ከም ሓሳብካ ኣይከውንን እዩ። ግን ተቓሊስካ ውሑድ ካብ ብዙሕ ድሌታትካ ኣይትስእንን ኢኻ። ብትዕድልቲ ዝሰኣንካዮ ስኢንካዮ ኢኻ። ብሕመቕካ ዝኸሰርካዮ ግን ንጣዕሳ እዩ ዘቃልዓካ። ህይወት ብዙሕ ነገር እያ ምሂራትኒ። ንሕና ሰባት ዘለናዮ ግዜ ከለና ካልእ ግዜ ኢና ንጽበ እምበር፣ እታ ዘላትና ግዜ ኣመቂርና ክነሕልፋ ኣይንደልን ኢና። ኣብ ሎሚ ዘሎ ነፍሲ ወከፍ ደቂቕ ንኹሉ ሰብ ኣገዳሲ እዩ። ስለ ዝኾነ ድማ እታ ደቂቕ ክትመጸካ ከላ ንዓኻ ሓይልን ሓጎስን ትኾነካ ብልጽቲ ፍጻሜ ኣብ ህይወትካ ሰንደላ። ሰነዳት ውሽጥኻ ንሶም እዮም ሓጎስን ቅሳነትን ተስፋ ምቑራጽን ጣዕሳን ዘምጹልካ። ኣብ ማህደር መጻኢኻ እትመልኦ ምርጫኻ ሓጎስ ዝፈጥረልካ ክኸውን ኣለዎ። ምስ ዘፍቅረካ ምንባር ማለት ሓጎስ ዘፍቅረካ ምምላእ ማለት እዩ። ምስ ተፍቅሮ ምንባር ማለት ድማ ዋላ ንሱ ኣየፍቅርካ ንስኻ ኣብ ድሌትካ ተሓጒስካ ምንባር ማለት እዩ። ምስ ዘፍቅረካን ተፍቅሮን ምንባር ድማ ዘይርከብን ተተረኺቡ ድማ ቀዲሕካ ዘይውዳእ ጸጋ ዘለዎ እዩ። ካብዘን ሰለስተ ኣበየኖት ኢኽን ትነብራ? ኣበይ ክትነብራኸ ደስ ይብለክን? ነጻ ዘለኽን ንኣሽቱ ኣሕዋተይ፣ ካብዚአን ምርጫታት መሪጽክን ወሲንክን ኣብ ህይወትክን ሓጎስ ክትፈጥራ ተቓለሳ። ዳርጋ ዝበዝሐ ህዝቢ ዓለም ኣብ ቤቱ ክንደይ ባእሲ ዘይምርዳእን እዩ ዘሕልፍ። እዚ ድማ እቲ ናይ ብሓቂ ባህግኻ ዘይምርካብ ኮይኑ ይስምዓኒ። ብፍላይ ቀደም ዝነበራ ኣዴታትና ተጸቒጠን ጣዕሚ ፍቕሪ ከየስተማቕራ እየን ሓሊፈን። ኣብ ሓዳር ተኸኣኢልካ ምንባር እዩ ዝበዝሕ እምበር፣ ባህርያትካ ኣሰማሚዕካ ሓደ ኾንካ ተወሓሒጥካ ምንባር ብዙሕ ኣይኮነን። ካብ ኮነ ግን ኢልካ ነቲ ዝወረደትካ ዕጫኻ ምምቃር እውን ካልእ ብልሒ እዩ። ኣነ እውን ኣብ ምርጫይ ስለ ዝነበርኩ ከመቅራ ይፍትን ኣለኹ። ከምቲ ዝድለ ዋላ ኣይቀበሎ፣ ነዚ ምሳይ ዘሎ ግን ድሌታተይ ኣውሒደ ዝተረፈ ዕድመይ መታን ደቀይ ክብል ኣብ ሓጎስ ክነብር ክፍትን እየ። እቲ ዝድለ መልእኽቲ ኣመሓላሊፋትልና ኣላ። ንሕናኸ ኣበይ ኢና ዘለና? ንቑሩብ ደቓይቕ ሓሲብና ዘለናዮ መልሲ ምስ ሃበና፣ ኣብ ምቁር ህይወት እንተሊና ብኸመይ መሊስና ነመቅሮ? ሕማቕ ተሊና ድማ ናብ ረብሓና ቀይርና ብኸመይ ነስተማቕሮ ንሕሰብ። ኣብ ህይወትና ብጽቡቕ ዝተፈጥረ ጽባቐ የለን። እንታይ ደኣ ደቂ ሰባት ንዝወረዶም ሕማቕ ናብ ረብሓኦም ቀይሮም እዮም ሰላም ዝዕድሉን ዝረኽቡን። ንሕና ድማ ብዝወረደና ኣምላኽና ኣመስጊንና፣ ኣማራጺ ተሊና ነማራጺታትና ተጋዲልና፣ ተዘይብልና ድማ ንዝወረደና ተመስገን ኢልና ነመቅሮ። እቲ ቀንዲ ኣብ ውሽጥኻ ቅሳነት ዝፈጥር ምቕባል እዩ እሞ ንትዕድልትና ብምቕባል ንመልሶ። ክቡራት ሰማዕቲ፣ ናይ ሎሚ መደብ ዝኽርታ ዜማ ኣብዚ ክዛዝም፣ ምስዛ ዝመረጸታ ደርፊ ክገድፈኩም እየ። ኣብ መጻኢ ብኻልእ ትሕዝቶ ክሳብ ንራኸብ ሰላምን ጥዕናን ንኹላትና። ንፋላሊና ዲና ፍቕረየ ጋዶ ኮይኑ፣ ገና ከይተማነና መሬት እዋኑ። ልበይ ብናፍቖትኪ እንሆ ሓዚኑ፣ ሰብነይ ዳምበር ሰውነተይ ማሲኑ። ሕሰብለይ ዳምበር ሰውነተይ ማሲኑ። ዘይምልላይ ምሓሸና፣ ጓኖት ምዃን ከም ቀደምና፣ ተላሊና እንታይ ረኺብና፣ ዘይብእዋኑ ፍቕረይ ዋኒና፣ ዘይብእዋኑ ፍቕረይ ዋኒና፣ ዘይምልላይ ምሓሸና፣ ጓኖት ምዃን ከም ቀደምና፣ ተላሊና እንታይ ረኺብና፣ ዘይብእዋኑ ፍቕረይ ዋኒና፣ ዘይብእዋኑ ፍቕረይ ዋኒና። ደሓን ደይነበረን ናይ ክልቴና ነሕልፎ ከምዚና ከይንፋቐር ክልቴና ገፊሕ ገመድ እዩ ጋሪዱና፣ ገፊሕ ገመድ እዩ ጋሪዱና። ምብላዕ ምስታይ ስኢነ ጎረረይ ሒዙኒ፣ ተጠንቀቒ ፍቕረይ ከማይ ከይትኾኒ። ኣነስ ተኻኢለየ ኣድሂብለይ ጽላኒ። ፍቕረየ ሰላም ሰላም ካብ ልቢ ዝነቐለ። ኣንቲ ሰላም ሰላም ካብ ልቢ ዝነቐለ። ዘይምልላይ መሓሸና ጓኖት ምዃን ከም ቀደምና ተላሊና እንታይ ረኺብና ዘይብእዋን ፍቕረይ ተማሊና ዘይብእዋን ፍቕረይ ተማሊና ዘይምልላይ መሓሸና ጓኖት ምዃን ከም ቀደምና ተላሊና እንታይ ረኺብና ዘይብእዋን ፍቕረይ ተማሊና ዘይብእዋን ፍቕረይ ተማሊና ዘይምልላይ መሓሸና ጓኖት ምዃን ከም ቀደምና ተላሊና እንታይ ረኺብና ዘይብእዋን ፍቕረይ ተማሊና ዘይብእዋን ፍቕረይ ተማሊና።